ሰላም ሰላም ጓዕ ሰላም መፃኹም ናብ ሻሎም ሓበሻ ላይፍ ሰላም ኣምላኽ ኣብ ዘለኹም ሞ ንዓኹም ይኹን። እምበኣር ሲ ናይ ሎም ማዓንቲ ቪድዮ ከዓኒ ብዙሓት ዝሓተትኩምኒ ናይ ባዴላ ቀሊል ኬክ ኣርእና ንዝበልኩምኒ ኣብ ኣፍሪካ ኹንኩም ትከታተሉኒ ማለት እዩ። ሎም ማዓንቲ ሒዘልኩም መፅእ ኣለኹ ሰናይ ምክትታል። እምበኣር ሲ ዘድልየና ሕጂ ጠስሚ ወይ ከዓኒ ባተር ማለት እዩ መልከይ ነቲ ባዴላ ክድልየና እዩ። ንእሽተይ ንመልከይ ዝኣክል ጥራሕ እዩ። ከምዚ ጌርና ባዴላና ከዓኒ ፅቡቅ ጌርና ምስለኸናዮ ሽዑ ድላይና ዓይነት ፍሩታ ክንጥቀም ንኽእል ኢና። ብቱፋሕ፣ ብበናና፣ ብኣራንሺ ክንሰርሖ ንኽእል ኢና። ብጣዕሚ ቀሊል፣ ብጣዕሚ ጥዑም፣ ከምኡ ውን ግዜ ዘይወስድ፣ ብዙሕ ኣስቤዛ ዘይወስድ፣ ፍርኖ ውን ኣየድልዮን እዩ። ሕጂ ልክዕ እቲ ባዴላ ባተር ምስለኸናዮ ሽኮር ቁርብተይ ወሲድና ከዓኒ ክንስንሶ ኢና። ሓደ ማንካ ናይ ጣውላ ዝኣክል ናይ ማንካ መብልዒ ማለት እዩ ጌርና ከዓኒ ንስንስ ክነብሎ ኢና። ምክንያቱ ከይላ ገበና ዳሓርቲ ፍሩታ ምስቲ ባዴላ ከይሓርር ማለት እዩ። ሕጂ ክልተ ቱፋሕ ወይ ከዓ ኣፕል ከቢብ ጌርና ክንቆርፆ ኢና። ሕጂ ብክልተ ዓይነት ኣሰራርሓ ከርእኩም እየ፣ ብባናናን ብቱፋሕን ንሕና ከዓኒ ድመረፅናዮ ንገብር ማለት እዩ። ምርቃኡ ከምዚ ክኸውን ኣለዎ፣ ርቕቕ ዝበለ ክኸውን ኣለዎ እቲ ቱፋሕ ንቆርፆ። ምክንያቱ ርጉድ እንድሕር ኢሉ ኣይበስልን እዩ። ፅቡቅ ጌርና ከቢብ ክንቆርፆ ኣለና። መጀመርያ ግን እቲ ቱፋሕ ሓፂበየ እየ፣ ፅቡቅ ጌርና ክንሓፅቦ ኣለና። ሕጂ ነተን ቱፋሕ ኩሉ ግዜ ኣብቲ ማእኸል ትርር ዝበለ ነገር ዘይወሓጥ ዘይሕየኽ ስለ ዘለዎ ፍረ እውን ስለ ዘለዎ ሕጂ ንዕኡ ክነውፅኦ መኽደኒ እዚ ናይ ማይ ሰሓዲ ዝበሃል ብትግርኛ እቲ ናይ ጎማ ማይ መኽደኒኣ ማለት እዩ። እታ መኽደኒኣ ወሲድና ከዓኒ ከባብ ስለ ዝኾነት ኣብታ ማእኸል ናይታ ቱፋሕ ከዓኒ ልክዕ ከምዚ ኣነ ዝገብራ ዘለኹ ፅቕጥ ኣቢልና እንድሕሪ እቲናያ ሽዑ ነቲ ዘየድሊ ነገር ከዓ ከምዚ ልክዕ ማለት እዩ ሒዛ ያ ተውፅኦ። ኣብ ማእኸሉ ከዓ ሽዑ ከምዚ ንኻል ይኸውን እቲ ዘየድሊ እቲ ፍረን እቲ ተሪር ነገራት ከዓኒ ይወፅእ። ኣብ ኣራንሺ እውን ከምኡ ክንገብሮ ንኽእል ኢና፣ ወይ እውን እቲ ፍረ ጥራሕ ኣውፂና እውን ኣራንሺ እኹል እዩ። ንበናና ግን ኣየድልዮን እዩ። ሕጂ ልክዕ ዝተዳለወ ባዴላ ኣለና። እተን ቱፋሕ ከዓኒ ከምዚ ጌርና ከዓ ኣብቲ ባዴላ ከዓኒ ንቐምጠን ማለት እዩ። ሕጂ ገሊኡ ንእሽተይ ባዴላ ዓብ ባዴላ ክህሉ ይኽእል እንድዩ። ከምዛ ናተይ ባዴላ ከዓኒ 28 ሴንቲሜትር ክልተ ቱፋሕ ተጠቂመ ኣለኹ። ሕጂ ሓንቲ እንቃቑሖ እያ ተድልየና፣ ሓንቲ ኩላ እንቃቑሖ ተጠቂመ ኣለኹ። ሽኮር ከዓኒ 3 ማንካ ናይ ጣውላ ሽኮር ከዓ ንጥቀም። ዝያዳ ሽኮር እንድሕደልና ክንውስኸሉ ንኽእል ኢና፣ ግን እዚ 3-4 እኹል እዩ። ማእኸላይ ማንካ እየ ተጠቂመ ዘለኹ ኣነ። ዓብዪ ናይ ጣውላ ማንካ እንድሕር ኮይኑ 3 እኹል እዩ፣ ካብ 3-4 ማለት እዩ። ሕጂ ጨው ከዓኒ ቁርብተይ ንመጥዓሚ ዝኣክል ማለት እዩ። ከምዚ ንፀብሒ ንእትዎ ዘይኮነስኒ ቁርብተይ ፈይ ጥራሕ ኢና ነብለሉ። ሕጂ ፅቡቅ ጌርና ከዓኒ እቲ ሽኮር እቲ ጨው እንቃቑሖ ክነዋህዶ ኣለና። ቫኒላ ሽኮር ይጥቀም ኣለኹ። ምናልባት ቫኒላ ሽኮር ክትረኽቡ ንዘይትኽእሉ ከዓኒ ከምዚ ፍሕፋሕ ኣራንሺ ትቕራፍ ማለት እዩ ወይ ከዓኒ ናይ ሌሚን ፍሕፋሕ ከዓኒ ክንጥቀም ንኽእል ኢና። እዚ ቫኒላ ሽኮር ንጣዕሚ ጥራሕ እዩ እምበረይ ካልእ ወላ ሓንቲ ክስታይ ጥቕሚ የብሉን። ሕጂ ዘይቲ ዝኾነ ዓይነት ዘይቲ ኢና ንጥቀም። 70 ሚሊ ሊትር ዘይቲ ከዓኒ ተጠቂመ ኣለኹ። ሕጂ ኩሉ ፅቡቅ ጌርና ክነዋህዶ ፅቡቅ ጌርና ክንሃርሞ ኣለና። ፀባ ኖርማል ፀባ 150 ሚሊ ሊትር ፀባ ተጠቂመ ኣለኹ። ፅቡቅ ጌርና ከዓኒ እቲ ፀባ ነዋህዶ። ብጣዕሚ ቀላል ስራሕ እያ እታ ስራሓ ብጣዕሚ ክትቀልል ማዓት እያ። ብዙሕ ኣስቤዛ እውን ኣየድልያን እዩ። ከምኡ ከዓኒ ክትጥዕም ማዓት እያ። ቀልጢፍና ከዓ ነዳልዋ። ኣብዚ ፊኖ 150 ግራም ፊኖ ከድልየና እዩ። ሕጂ እቲ ፊኖ ኣብ 2 ኣብ 3 ፓርት ጌይረ እየ ዝእትዎ። ፅቡቅ ጌርና ክነዋሃዶ ኣለና። ሕጂ ብሓንሳብ እቲ ሕሩጭ ኣይንጥቀምኒ ኢና፣ ምክንያቱ ከይዕንኩረና ቁርብተይ የእቲና ንሓዋውሶ መሊሽና ከዓ እቲ ዝተረፈ የእቲና ከዓ ፅቡቅ ጌርና ንሓዋውሶ። ሕጂ ዘይዓንኮረ ይህልወና ማለት እዩ። ከምኡ ከዓኒ ቤኪንግ ፓውደር ከድልየና እዩ።
15 ግራም ያዚያ ስለዚ ፍርቃ አይ ክጥቀም 7 ስጋብ 8 ግራም ማለት ይው ፍርቃ ነዚያስ ፍርቃ ንሱ ኻኒ ጽቡ ጌርና ክነዋህደለና ኣብዚ ክዕንኩረና የብሉን ኣብ መጨረሻ ኸኣኒ ኣቸቶ ማለት እዩ ዝኾነ ዓይነት ኣቸቶ ኣነ ሕጂ ናይ ትፋሕ ኣቸቶ እየ ተጠቂመ ዘለኹ ግን ዝኾነ ዓይነት ኣቸቶ ወይ ቬኔገር ማለት እዩ ሓንቲ ናይ ሽኮር ማንካ ክንጥቀም ኢና እዚ ኣቸቶ እንታይ እዩ ዝገብሮ ኣለስልስ የብሎ ነቲ ብፎርኖ ስለ ዘይኮነ ነብስሎ ዘለና ንኸለስልሶ ጥራሕ እዩ ስለዚ ዝረኸብናየ ኣቸቶ ክንጥቀም ንኽእል ኢና ግን እዚ ፀሊም ኣቸቶ እሱ ክንጥቀም የብልና ንሱ ብርቱዕ እዩ ሕብሩ ከዓ ይቕይሮ እዩ ሕጂ ልክዕ ምስ ኣወሃድናዮ ኣፍቲ ዝተዳለወ ባዴላ ምስቲ ፍሩታ ማለት እዩ ቀስ እንዳበልና ከዓኒ ናብኡ ገልቢጥና ድሓር ንኩሉ እቲ ፍሩታ ከዓኒ ክንከድኖ ኣለና ማለት እዩ ብማንካ ድዩ ብዝኾነ ተጠቂምና ክንሽፍኖ ክንክእል ኣለና ሕጂ ብላዕሊ እቲ ኬክ ይኸውን ብታሕቲ ከዓ እቲ ተጠቀምናሉ ፍሩታ ከዓኒ ብታሕቲ ኮይኑ ይበስል ማለት እዩ ኩሉ ዝርኡ ክንሽፍኖ ኣለና ኣብ ቀስ ዝበለ ሓዊ ማለት እዩ ብዙሕ ሓዊ ዘይብሉ ማእኸላይ ከይሓረና ብታሕቲ እንዳተጠንቀቕና ቀስ ኢሉ ከዓኒ ን10 ደቂቕ ክበስል ከዓኒ ክንከድኖ ኢና ሓወይ ቀኒሰዮ ኣለኹ እቲ ሓዊ ቀኒሰዮ ኣለኹ ማእኸላይ ገይረዮ ኣለኹ እንድሕር ሓዊ በዚሑ ብታሕቲ በሲሉ ይሓርር ብላዕሊ ከዓኒ ዘይበሰለ ይኸውን እሞ ከምኡ ከይኮነና ኩሉ ግዜ እቲ ሓዊ ኮንትሮል እንዳገበርና ክንነብስሎ ኣለና ሕጂ ናተይ እታ ናይ መጨረሻ 9 ኣ ኣነ ኣብ 3 ተጠቂመ ኣለኹ ምክንያቱ ቀስ ኢሉ ግዜ ወሲዱ መታን ክበስል ድሕሪ 10-15 ደቂቃ ከዓኒ ቀስ ኢልና ከፊትና ክንሪዮ ኢና ከምዚ ምስ ኮነ ብፃብዕትና ጌርና ንፍትኖ ምክንያቱ እንድሕር ዘይበሰለ ኮይኑ ብላዕሊ ብሑቕ እዩ ዝኸውን ኣብቲ ኢድና ከምዚ ናተይ ሕትሪእዎ ዘለኹም ቅብኣት ጥራሕ ኮይኑ በሲሉ ኣሎ ማለት እዩ ትኽክል ግን ክበስል ኣለዎ ምክንያቱ ድሓር እንድሕር ዘይበሰለ ኣብቲ ባዴላ ጌርና ክንግልብጦ ከለና ካብቲ ኣብቲ ብያቲ ጌርና ክንግልብጦ ከለና ይቕሬታ ካብቲ ብያቲ ኣይወፀልናን እዩ ምክንያቱ ገና ብሕቁ ብሑቕ ስለ ዘሎ እንድሕር በሲሉ ኮይኑ ግን ሸተት ኢሉ ወፂኡ ከዓኒ ይግልበጠልና ሕጂ ንዓይ ብዙሕ ግዜ እንድሕር ዘይበሰለ ከምኡ እየሸግረኒ እዩ ስለዚ ግዜ ወሲዱ ክበስል ኣለዎ ልክዕ በፃብዕትና ተንኪፍና ከዓኒ ምብሳሉ ምስ ፈለጥና ኣብ ፃብዕትና ብሑቕ እንድሕር ዘየለ በሲሉ ኣሎ ማለት እዩ ሽዑ ቀስ እንዳበልና ከምዚ ወሰን ወሰኑ ከዓኒ ካብቲ ባዴላ ንላቕቆ ሕጂ ኣብ ብያቲ ጌርና ከዓኒ ከምዚ ገልቢጥና ክነውፆ ኢና እዚ ሕጂ እቲ ብታሕቲ ዝበስል ዝነበረ ማለት እዩ ሕጂ ቀስ ኢልና እዚ ከዓኒ ኣብ ባዴላ ንግልብጡ ሕጂ ከዓኒ ናይ ባናና ከርእኩም እየ ናይ ባናና ከዓ ልክዕ ከምኡ እዩ እቲ ኣሰራርሑኡ ኣብዚ ጥራሕ ግን ጠስሚ ኣይንጥቀምኒ ኢና ሽኮር ጥራሕ ኢና ንገብረሉ ኣብዚ ባተር ኣየድልየናን እዩ ወይ ከዓ ጠስሚ ኣየድልየናን እዩ ሽኮር ነስኒስና ከዓኒ እቲ ባናና ቆሪፅና ኩለን ንሰርዐን ክልተ ባናና ተጠቂመ ኣለኹ ኣነ ልክዕ እቲ ባናና ከዓኒ ከምዚ ከቢብ ከቢብ ጌርና ክንቆርፆ ኣለና ክረቅቕ ወይ ከዓኒ ክረጉድ የብሉን ኩሉ ማእኸላይ ክኾውን ኣለዎ ምእንታን ማዓሪ ክበስለልና ባናና ብዙሕ ግዜ ኣየሸግርኒ ብባህሪኡ ልስሉስ ስለ ዝኾነ ፀገም የብሉን ከም ትፋሕ ግን እዚ ኣፕል ክበስል ኣለዎ ምክንያቱ ገሊኡ ረጉድ ገሊኡ ረቂቕ እንድሕር ጌርናዮ ዘይበሰለ ስለ ዝኸውን ማለት እዩ ባናና ግን ልስሉስ ቁርብ ሓዊ እንድሕር ሃሪሞዎ ከዓ መሊሱ እዩ ሶፍት ዝኸውን መሊሱ እዩ ዝልስልስ ሕጂ ተን ባናና ኩለን ምሰራዕናየን ከዓኒ እቲ ዘደለናዮ ብሑቕ ማለት እዩ ልክዕ ከምቲ ናይቲ ትፋሕ እዩ ክንደይ ከም ተጠቀምኩ ትዕቅኑ ኩሉ ክፅሕፈልኩም እየ ኣብ ታሕቲ ንሱ ከዓኒ ልክዕ
ከምታ ኣብ ትፋሕ ዝገበርናያ እቲ ቢሑ ገልቢጥና ከዓኒ ሕጂ ብቐስ ዝበለ ሓዊ ከዓኒ ክነብስሎ ኢና። ሕጂ እውን ከምኡ ኩሉ እቲ በናና ክሽፈን ክኽእል ኣለዎ በቲ ቢሑ። ኣብ ሓዊ ስኽቲትና ከዓኒ ክንከድኖ ኢና። ድሕሪ 10 ደቂቃ ከዓኒ ምብሳሉ ክንሪኦ ኢና። ሕጂ እውን ልክዕ ከምቲ ንጥፋሕ ዝረኣናዮ ማለት እዩ ፅቕፅቕጥ ኣቢልና ንሪኦ ቅብኣት ጥራሕ እንድሕር ኮይኑ ኣፃብዕትና በሲሉ ኣሎ ማለት እዩ። ግን ከምዚ ልሕጥጥ ልሕጥጥ እንድሕር ኢሉ ገና ብሑዕ እዩ ዘሎ ኣይበሰለን ኣሎ ማለት እዩ ብላዕሊ መሊሽና ንኸድኖ። ሕጂ ግን በሲሉ ኣሎ ቀስ ኢልና ከዓ እቲ ወሰን ወሰኑ ካብቲ ባዴላ ክነላቐቆ ኢና። እሳ እውን ልክዕ ብያቲ ዓብ ብያቲ ማለት እዩ ካብቲ ኬክ ዝዓቢ ብያቲ ንክንጥቀም ዘለና ንእሽተይ እንድሕር ኮይኑ ክጭፍልቆ ስለ ዝኽእል ዕብይ ዝበለ ብያቲ ንክንጥቀም። ሕጂ ክንግልብጣ ኢና። ቀስ ኢለካ ከምዚ ሰተት ኢላ ወፂ ኣላ መሊሽና ከዓ ሕጂ በቲ ሓንቲ ክትበስል ከዓኒ ክንግልብጣ ኢና። ኣብዚ ሕጂ ስለ ዝበሰለ ፅቡ ገይሩ ካብቲ ብያቲ ብቐሊሉ ሸተት ኢሉ ከዓኒ ኣብቲ ባዴላ እዩ ዝወድቕ። እንድሕር ዘይበሰለ ግን ካብቲ ባዴላ ካብቲ ብያቲ ኣይወፀልናን እዩ። ስለዚ ክነብስሎ ኣለና ፅቡቅ ጌርና። ከምዚኣ ከዓኒ ፅቡቅ ወፂ ኣላ። ሕጂ ከይከደና ኢና ነብስሎ። ምስ ተገልበጠ ኣይክደንን እዩ። ኣብ ኩሉ ማለት እዩ ኩሉ ዓይነት ፍሩታ ንጥቀመሉ ኣይንኸድኖን ኢና። ብላዕሊ ከዓ ከምዚኣ መሲላላ እቲ በናና ብጣዕሚ ፅቡቅ በሲሉ እቲ ብራውን ዝኾነ እቲ ሽኮር ማለት እዩ ከምዚ ካራሜል እዩ ዝኸውን ሽኮር ክመክኽ ከሎ ናብ ካራሜል ስለ ዝቕየር ናብ ከሬሜላ ስለ ዝቕየር ማለት እዩ። ሕጂ ምዝሓለ ከዓኒ ፓውደር ሽኮር ነስኒስና እንድሕር ደሊና ማለት እዩ። እዚ ኦፕሽናል እዩ ምርጫ ናህና እዩ። ፓውደር ሽኮር ነስኒስና ብሕልፊ ንቆልዑት እንድሕር ኮይኑ ከዓኒ ከምዚ ፓውደር ሽኮር ተነስኒሱ ክወሃብ ንከሉ ከዓ ደስ እዩ ዝብሎም። ቆሪስና ከዓኒ ንምገበላ ማለት እዩ። እዚኣ ትመስል ሕፅር ዝበለ ክልተ ዓይነት ኣሰራርሓ ናይ ባዴላ ኬክ ማለት እዩ ብዘይ ፎርኖ። ቀላልን ጥዕምትን ፈቲኹማ ክትኮኑ ተስፋ ይገብር። እንድሕር ፈቲኹሞ ሼር ላይክ በልዎ ኢኹም። ኣብ ቀፃሊ ብተመሳሳሊ ቪድዮ ስጋዕ ንረኸብ ከዓኒ ሰላም ኣምላኽ ንዓኹም ይኹን። ተባርኹ።